صلاة جبنا حيت صلاة تقادناي لومي خبيري صلاة وتساوى حدر تقبله لومي خبيري صلاة حفاش زي بحد السمير زد حبابي عوتات عتيري تبعت قالا سايت تفاسي جنن تابوتات وراسي سمعتني حاطي لبس نفسي ما هزب قرر متركسي الله خادو الله خبل الله خادو الله خبل بدم جغانو نازع عم ببيت فغري اري على ما زاربت سحابينا اري بسالها كبر مقص بيون عخا رفعت قالا سايت تفاسي جنن تابوتات وراسي سمعتني حاطي لبس نفسي نهز قرر متركسي الله خادو الله خبل الله خادو الله خبل بدم جغانو ناس عم ببيت فغري اري على ما صاربت سحابينا اري بسالها كبر مقص بيون عخا صلاة جبنا حيت صلاة تقادناي لومي خبيري صلاة وتساوى حدر تقبله لومي خبيري صلاة حفاش زي بحد السمير زد حبابي عوتات حتيري تبعت قالا سايت تفاسي جنن تابوتات وراسي سمعتني حاطي لبس نفسي نهز بقرر متركسي الله خادو الله خبل سلام تخاتلتي نايز channel كما تكونوا صبوك تكونوا ناي وترو تمنيتنا بهجنانيو لومون كم وترو العلا قداسنا زلوا تحستوتات حزنا لكم قريبنا لنا كسام موداتا مدبنا مسانا كتصنعوا دما بخبرنا عندكم اب عالمنا بقلطف زكاير زلو بقصبت زلواوت زلو بوليتيكا شركنت كما دما قطباون دبلوماسياون غعزنا عالمنا كنرد كنفتنينا بزقل تفزغير زلو كونتات ناي زوبا قرن افريكاون بقربان بعمقوتن كنرد كنفتنينا كم وترو ابز نقرب دما نقولنا كتكم زخل مهارن اقداسن زبلنا تحستيو لايك قبرو سبورت قبرو سبسكرايب قبرو كم وترو دما دقفكم يفلينا نعاهم زمتن اقداسنت الله زبلنا تحسوتات كاب كل معازن فتشنا نباهم كنقربينا مسانا خوينكم دقفكم اي توحدنا بالكو مجمريا كم توترو نقبرو بتزعبيه big picture كنجمرينا let's go. Still sniffing out the bacon. Here's what they found this weekend. 35 million for a gender equality and women empowerment hub. A girl hub where women hang out and pump each other up. Sounds like a sorority. 29 million to strengthen political landscape in Bangladesh. That is so generic. It could be anything. ገንዘብ እዚ ዶይች ዝበሃል ዘሎ ብኢለን ማስክ ዝምራሕ ዘሎ መዓት ጉዲ ዝረክብ ዘሎ ኣብቲ ዩኤስኤድ ውሽጢ ክፍዕሮም ዝጀመሩ ሚልዮናት ገንዘብ ኣብዚ ናይ ጀንደር ዶ ኢኩዊቲ ዶ ዳይቨርሲቲ ዶ ገለ ዝበሃል ስዳሓ ንግደፎ ፀሊኦም እዮም ክትብል ትኽእል ኢኻ ኣብ ባንግላዴሽ ዝበሃል ሓደ 20 ሚልዮን ዝኸውን ስትሬንግዘኒንግ ዴሞክራሲ ንዲሞክራሲ ንምሕያድ በዘን 20 ሚልዮን እንታይ ገይሮም እታ ዶክተር ሓሲና ትበሃል ካብ ስልጣና ጉሒፎማ ከለር ሬቮሉሽን አካይዶም ነቲ ዶክተር ዩኑስ ገለ ዝብሎ ባዕሎም በቲ ኔድ ናሽናል ኢንዳውመንት ፎር ዴሞክራሲ ቀሪቦሞ ዝነበሩ ሰብ ባዕሉ ኣብ ኣሜሪካ بعلهم كم سرحوا بعل بيل كلينتون كحفوا جو بايدن كحفر إينا مالتي نتا دكتور حسينا نهندي كم تهدم جيرم مالتي 10 مليون السدرا يكونن مريج أخمي جيرم بتي يو اس ايد جيرم بوليتيكايز أو تهم زنبرو كاليتي evidence كبكم يبسموه. Strengthen the political landscape. It's vague for a reason. Doge says we spent 21 million for voter turnout in India. Now imagine if the Indian government spent $21 million for voter turnout in America and Trump won. When they do it, it's election interference. When we do it, it's strengthening the political. Wow, thank you. Fox News نزاز رباط زيادة راي كبلو بمخالهم كبر لنا بلا اليوم أبزياد دقيق زيادة راي أبهند خسكة هند ديمقراسي زبال that's why ديمقراسي فتو ويلكم ديمقراسي بغالي لكتس عواتو لسل زخوليهم أبهندي أبز حلف مرجع برايم مينيستر مودي استمرت علوم مالتيو $1 مليون ني توم أدمزتي وي مرسي نفتم الرجع نخمصو ويون voter turnout مالتيو جي
مودي كمرز ايدلين يميرون سون كلهم زدليون يرم that's why مودي داك ما قمت استراتيجي ناتو مس امريكا داك ما قمت كقبروا لي جمره so انت 21 مليون ابتمرج انا هندي ገንዘብ ኢንቨስት ገይሮም ነይሮም ኢማጂን ኢሉ ናይ ህንዲ ኤምባሲ ወይ እውን ገለ ዝኾነ ይኹን ኤንጂኦ ኣብ ኣሜሪካ 20 ሚልዮን ኢንቨስት ገይሩ ዶናልድ ትራምፕ ንኽምረፅ ተዘሕግዝ ምተፀለሉ ነይሮም ኣብ ናይ ካልኦት ሃገራት ክኾን ከሎ ግን ዋሓጦ እዩ ዝኸውን እዚ ኩሉ ዝግበር ዝነበረ ብውሑድ እዚ ካብ ባሕሪ ብጭልፋ ኢና ንርኢ ዘለና ካብቲ ኣብ ኣፍሪቃ ዝተገበረ ከም ኣብነት ኣይጥቀስን እየ ኣብዚ ትቕፅል ስለ ዝኾነ እሱ ስለዚ ኣገይን ኩሉ እቲ ዝግበር ኩሉ እቲ ዝብልዎ ኩሉ እቲ ዝካየድ ዝነበረ ንኩሉ እንኳ ዓርከብኩምሉ ንኣሜሪካ ከጥቅዑ ስለ ዝፈተኑ ንዶናልድ ትራምፕን ንቤይዝ ናቱን ነቶም ምስኡ ዘለው RFK ይኹን ቱልሲ ጋበርድ ይኹን ንኩሎም ቶም ኣብ ጎኑ ዘለው ክሓርምዎም ስለ ዝጀመሩ በቲ USAID ገይሮም እቲ ጉድ ተፈንኪሉ USAID ዝበሃል ንሓዋሩ ክሳዱ ከም ዝቁረፅ ገይሮም ጉሒፎሞ ምስኡ ዝተሓሓዝ መዓት ትካላት ዝነበረ ድማ ኩሉ ሓደ ብሓደ ኦዲት ይግበር ኣሎ ሚኒስትር ምክልኻል ናቶም ብቢልዮናት ዝትመን ገንዘብ ኣበይ ከም ዝኣተወ ስለ ዘይፍለጥ ብዙሕ ሕቶ ፈጢሩ ኣሎ every department ናቶም in fact ሕሉፍ ሓሊፍዎም ወርቂ ናይ ኣሜሪካ ኣበይ ከም ዘሎ እቲ ሴንትራል ባንክ ናይ ኣሜሪካ ዘለዎ ወርቂ ብዙሕ ወርቂ ከም ዘለዎ ዝነገር እቲ ወርቂ ዘለዎ ቦታታት ግን እቲ ወርቂ ተኸዚኑሉ ዘሎ ቦታ ግን ፖለቲከኛታት ናይ ኣሜሪካ ክኸድዎ ኣይፍቀድን ተባሂሉ ኣሎ what a strange ዝኾነ ግዜን strange ዝኾነ ኣካይዳን ወይ ከዓ ፍልይ ዝበለ ኣካይዳን እናንሰምዕ ዘለና nation landscape 1.5 million for voter confidence in Liberia. What are we doing? Giving pep talks to Africans before they cast ballots? You got this. We got this. It's going to work this time. Why are we spending so much money on other countries' elections while we're still counting votes in California? Those also found 14 million for social cohesion in Mali. Mali is run by mercenaries and plagued by معاد جنزب يا بأفريقيا دما ببحقرو معاد مليونات جنزب دحن إذا حجنا كالوت ندق دفرنا عدنا جبر لنا نكتب لهم حقهم كل جزء إذا كارتاز يا مابرسهم توا إذا تري وزن لهم بتحدى وجن USAID بتخالد ما CIA كلت يوم أمونجهم نتسرع زسالت نادي زبال National Endowment for Democracy نسودما أزيم بزحات إنجو أتاد بمتكا نتسرح ناي منجسنا مجمع الرجيم change كسالت وخلو بعد يودما ميديا دما نت propaganda ناتو كم تسرح ويجبر نبير تراخن من لاس كلنا زيا كل زي ذكر وادع رجي زي تي نت زبلو زلو تكاليو نسو زحابة جنزب انتاي جيرم فلتر جيرم نزياد سرحوا انا بحكي اذا مسجنم انتاي لهم قالوا افريكا هاجر دما ايرترا بروجكت كانتر ايرترا يلوم كل تجبر جنزب مزولو 25 ريزالت سمعوا ما مالو نمنتاي كفيلوم نيرو مسكي بليز نزيا ناب كل ايرتراو كم تبصح جبروا لايك مقبار سبورت مقبار نزي channel دما قداسي سو ليتس سي انتاي فاند جيرو نيرو زغه دعريلنا نغصل باب حدا كنرينا وصر حدا أربع حرنت بحال بتليفون إيرترا freedom of information تباهيلو بوليتيكاو غوزغوس أبي إيرترا نخجبر كندا ينفست جيرو ميرم أسران شمنتن مليون ينفست جيرو ميرم مالتيو سو كذا سو نمان تباهي بنيرزي أبزي بروجكت زي سرع زنا برا كل سب يركب نير مالتيو كمودما human rights program human rights concern Eritrea زبل I think زي human rights concern هاي السجرومي مثلاً أبتدشان عصرت شدشتن كندا جنزب رقيب نيرو 8 شو عتشحن شو عتميتن 4 شاتن I think زي human rights concern ناي السجروم تشرح له enjoy زي كابزي NED National Endowment for Democracy زبال 8 شو عتميتن 4 شاتن no wonder بنفرت غيرهم حنسبب ليبيا زرايو حنسبب قبط زرايو حنسبب إسرائيل زرايو حنسبب جنيفا زرايو حنسبب نيويورك زرايو حبيهم توزغل جنزب نهريلكا of course they are well paid to increase the awareness of the human rights struggle in Eritrea. The organization will engage with key international and regional human rights bodies blah blah. So again قال نقتل قال project application عصرت شو عتنك the role of Eritrean civil society for democratic renewal in Eritrea زبل الزقا Eritrean Global Solidarity LLC company زي كنا يوسيدون يرزي تشعت متنا 40 حدا مالتي democratic ideas and values بزبل مالتيو قلتشين عصرت شو عتن معدن زبط ريجيم تشينج زيادة قولي حزن برولي مثلا نقتل كمان ما قلتشين عصرت شو عتن كاله بروجكت دما building capacity for independent media reporting without borders أبزخان تانا نردلنا 4 شعتن شحن 500 اسران شعتن دما توهيب له لازم strategic work plan بلا بلا يبلا له من البتاب كاله كرينا دقيقة قلتشين عصرت شو عتن زي human rights كا
human rights program ወይ እውን human rights concern ኢልሳጭሩም ትሰርሓልዩ ኣርሙን ጌጋ እንተለኒ 75,305 ዶላር ድማ ወሲዱ ማለት እዩ ገንዘብ ንቐፅል ኣብዚ ንቐፅል ኣለና so give me a second ከም ድማ again where is that forum for national dialogue I think xaliፈየ መስለን በዚ ላዕሊ ብዙሕ እዩ ዘሎ ንኹሉ ከርክበሉ ኣይክእልኒ ግን let's see ኣብዚ ስከንድሪት Eritrean use peace and conflict management ዝብል ኣብ 2007 ድማ I think it's page ታልያትንላ okay whatever ካልውን ኣሎ ዝኻ ትሪእዎ ዘለኹም forum for national dialogue Africa Eritrea ገለ ዝብል ተሪእኹም ድማ 37,000 ተቐቢሉ ነይሩ ከምኡ ኣብ 2018 building democracy in Eritrea focus Africa Eritrea ኢሉ ክንደይ 24,000 building capacity for independent media እዚኣቶም በዓል እዚ ኤሪሳዶ ኣሰናዶ ገለገለ exactly ኣብዚ ብግልጽ ስለ ዘይርከብ ዘሎ እምበር ኣብታት ክሉ ከም ዝኽእሉ ራዩ ስለዚ 57,000 እዚ human rights program ወይ human rights council ዓመት ይድወስድ ነይሩ ኣብ 2018 ድማ 39,000 ከም ዝወሰደ ኢና ንርኢ ዘለና so እዛ ኩላ ሚድያ ትዕንድር ዝነበረት ዝኹሉ ታሽሙን ተሪኽሞ ኩሎም building capacity ዓመት እዮም ድማ ባጀት ድወስዱ ነይሮም human rights ዝበሃል 2018 ኣብ 2019 ድማ building democracy in Eritrea ክንደይ ሰብ ካብዚ ገንዘብ እዚ መዓት ከዓቦ ገንዘብ ይግብት ከም ዝነበረ በዚኻ ትፈልጥ so as we can see ምናልባቶም ዕቢ ዝበሉ ፖዚሽንስት ዓርቢ ሓርነት ዝብል ኣብ 2020 እውን ከም ብሓድሽ ክንደይ ወሲዱ ነይሩ 56,000 ከምኡ ድማ building democracy in Eritrea I don't know በዓል መን ዝሰርሑ ኮነ ኣብዚ እውን እዚ ከዓ 65,000 ከምኡ ድማ contributing to democracy rule of law ተባሂሉ ድማ 18,000 ዋይ ገንዘብ ሓቆም ኣሜሪካውያን ከማርሩ ብሓቂ መዓት ገንዘብ ይጠፊዎም ዘሎ ስለዚ እዚ ትሪእዎ ፀናሕኩም ኩሉ ካበይ ዝመፀ እዩ በዛ ፕላን እዚኣ መንግስቲ ኣብ ኤርትራ ንምቕያር ዝተኣደመ ዝተሰርሐ ዝተበገሰ ኩነታት ነይሩ so again ኣብዚ መድረኽ እዚ ዓለምና ኣከመይ ኩነታታት እያ ከም ዘላ ምግንዛብ ከድልየና እዩ ኤርትራ ልዕሊ ኩሎም ሃገራት ብድሆ ዘጋጠማን ፈተና ዘጋጠማን ሃገር እያ ክንብል ከለና ካብ ዜሮ ተበጊስና ኣይኮናን እቲ ኩነታት ድማ ከምዚ ትሪእዎ ዘለኹም መዓት ገንዘብ መዓት ሚልዮናት መዓት ኣሽሓት ገንዘብ ብዓመታዊ ዝኽፈሉ ከም ደለይቲ ዲሞክራሲን ፈትሑን ኮይኖም ወየሳቶም ስርሖም እዮም ተኸፊሎም ረጂም ቼንጅ ዝሰርሑ ዝነበሩ ምዃኖም ርኢና ኣለና I hope እዚ ተማሂርኩም ልኽትኮኑ እዚኦም ኩሎም ዝኽፈሉ ዝነበሩ USAID ስለ ዝሞተ ምናልባት ኔት ዝብል ገለ ካልእ መንግስቲ ፋንድ ክገብሮ ተጀሚሩ ክረቡ ክእሉ እዮም ግን ዝዓበየ ምንጭ ናቱ ዝነበረ ከም ዝተኣለየ ጌርኩም ውሰድዎ ሕጂ ናብቲ ናይ ዞባና ጉዳይ ክንሰግር ክንፍትን ኢና what's going on በኢትዮጵያ ዙሪያ ከባድ ርብርብ እየተደረገ ነው ነገሩ ሩጫው ምንድነው የሚያስብል ሆኗል ሩሲያ አሜሪካ የተባበሩት አረብ ኤምሬትስ እስራኤልና ሌሎች ሀገራት ሩጫ ላይ ናቸው ሩሲያ ከሱዳን ጋር አዲስ ወታደራዊ ስምምነትን ካደረገች በኋላ በዛሬው ዕለት የወጣ መረጃ እንዳመለከተው ከሆነ ደግሞ ወደ ሌላኞቹ የኢትዮጵያ ጎረቤቶች ጅቡቲና ሶማሊላንድ ፊቷን አዙራለች ፑቲን ቁርጠኛ አቋምን ይዘዋል የትራምፕ አስተዳደርም አቅጣጫ ሰጥቷል እስራኤልም ከሶማሊላንድ ባለስልጣናት ጋር በተባበሩት አረብ ኤምሬትስ መክረዋል ኢትዮጵያና ሶማሊያም ዛሬ ቱርክ አንካራ ላይ ድርድር እያካሄዱ ነው ደረገች በኋላ እንታይ ኢና ንርኢ ዘለና ኣብዚ ዞባ እዚ ቅልጡፍ ዝኾነ ጂኦፖለቲካዊ ምንቅስቃሳትን ናይ ሽርክነትን ናይ ረብሓን ይካየድ ከም ዘሎ ኢና ንርኢ ዘለና ሓደ ካብቲ ንሪኦ ዘለና ጉዳይ ድማ ብዙሓት ሃገራት ድሮ ፑቲን ኣብ ሱዳን ውዱእ ዝኾነ ዲል ገይሩ ከም ዘሎ ኣብ ደገ ባሕሪ ንኽረክብ ምዃኑን መንግስቲ ሱዳን ድማ ምስ ዝገብሮ ዘሎ ምንቅስቃስ ወታደራዊ ደገፍ ይረክብ ከም ዘሎን ልዕሊ ኩሉ ድማ ምስ ፑቲን ምስ ዶናልድ ትራምፕ ዝገብሮ ዘሎ ዲል ዝለዓለ ሓይሊ ሂቦ ስለ ዘሎ ኣብ ኣፍሪካ ብቕልጡፍ ክንቀሳቐስ ምዃኑ ፍሉጥ እዩ so this is going to give Russia ናይ ምትንፋስ ዕድል ክወሃቦም እዩ ራሽያ ድማ ኣብ ሱዳን ቦታ ረኺቦም ኣለዉ ኣብኡ ጥራይ ጠጠው ክብሉ መደብ የብሉን ኣብ ሶማሊላንድ እውን ዝርርብ ጀሚሩ ከም ዘሎ ከም ኣሜሪካ ከም ቻይና ከም ካልኦት ኣይኮነን ፑቲን ቅልጡፍ ስጉምቲ ክወስድ ዝኽእል መራሒ እዩ ሕጂ እንታይ ትብሉ ኣለኹም ገለገለ ሰባት ኤርትራ ዳንታ ኮይና ትሕለፈላ ወይ እውን ትስገራላ ክትብሉ ትኽእሉ ኢኹም ኣነ ግን ምዚ ሕጂ ዘሎ ቅልጡፍ ምንቅስቃስ ክሪኦ ከለኹ ይትረፈና ጥራይ ዝብል ኤርትራ ትንኮ ዲል ዘድልያ ምስ ግብፂ ኮይና ክትገብሮ ትኽእል እያ ስለምንታይ ይብላ ኣለኹ ግብፂ ብኢትዮጵያ ልዑል ስጋኣት ስለ ዘለዋ ኢትዮጵያ ኣብዚ እዋን እዚ ናብ ቱርኪ ጉዕዞ ተኻይዱ ከም ዘሎን ኣብ ቱርኪ ኣብ ደገ ባሕሪ ብህንዳዊ ውቅያኖስ ንኽትረክብ ዝርርብ ይካየድ ከም ዘሎ እዩ ዝንገር
እንታይ ማለት እዩ እዚ ሱዳን ወታደራዊ ቤዝን ለመገንባት እንቅስቃሴ ጀምረዋል። ከጅቡቲ ጋርም ተመሳሳይ ስራ ተጀምረዋል። በዛሬው ዕለት ክሮኒክል ባሰራጨው ዘገባ እንዳመለከተው ከሆነ ደግሞ ፑቲን ከሶማሊላንድ ጋርም አዲስ ወታደራዊ ግንኙነት ለመጀመር የመጨረሻው ደረጃ ላይ ደርሰዋል። ቀደም ብሎ ከኤርትራ ጋርም የተጀመረ ነበር። የሀገሪቱ የውጭ ጉዳይ ሚኒስትር ሰርጌይ ላቭሮቭ ምጽዋ ድረስ ሄደው ከፕሬዝዳንት ኢሳያስን ከጅቡቲ ወደ ሶማሊላንድ እጅንታይና ንርኢ ዘለና ብዙሓት ሃገራት ይጓየያ ከም ዘለዋ ናብዚ ዙርያና በይዝ ንምህላው ምክንያቱ እቲ ወጥሪ ናይ ጂኦፖለቲካ ምንቅስቃስ ክትሪኦ ከለካ ነፍሲ ወከፍ ሃገር ዌል ፖዚሽንድ ክኸውን ክኽእል ኣለዎ ኤርትራ again still fully independent ሃገር ኮይና ከም ዘላ ኢና ንርኢ ዘለና ብሓፈሻ ፑቲን ካብ ሱዳን ወፃኢ ኣብ ህንዳዊ ውቅያኖስ እውን በቲ ሶማሊላንድ እውን በይዝ ንክረክብ ይጎይ ከም ዘሎ ስለምንታይ ኣብ ጅቡቲ በይዝ ስለዘይብሉ ምሕንቆ በቲ ሓደን ከይሕነቕ ኣብ ሶማሊላንድ ኣብ ሱዳን ቦታ ረኺብሎ ብንየው ኣብ ሊብያ ኣብ ቤንቃዚ ከባብሎ ንግብፂ ገዲፍካ ታሕቲ ወሪድካ ካብ ሱዳን ኣብ ሶማሊላንድ ድማ ይደሊ ከም ዘሎ ኢና ንርኢ ዘለና ኣብ መንጎ ኤርትራ ተሪፋላ አይ ዶንት ማይንድ ኤርትራ ኣብ የማናን ፀጋባን ይደርደሩ ኤርትራ እዚኦም ተለው እቲ ቦታውን ውሕስነት ክህልዎ እዩ ኤርትራ ልዕሊ ኩሉ ኣብ ኤርትራ ፎከስ ክትገብር ክትክእል ኣለዋ ወይ እውን ዘተኣማምን መሻርክቲ ብግምጣሉ ናይ ግብፂ ሚድያ ዝዛረቦ ዘሎ ድማ ስምዑ من أرض الصومال هنا إثيوبيا الحبيسة في سجن جغرافي 12 نهرا 22 بحيرة وثروة هائلة من المياه الجوفية ورغم هذا لا منفذ بحري لها إثيوبيا الحبيسة تعيش داخل سجن جغرافي صنعه القدر هذه العزلة أوجدت لها إتيني إثيوبيا كل جزء جبسي بزع عينيها تتمتع بالزخونة يكون من قد جبسي إثيوبيا ناب بحري كتقرب يا بالله تبلان ناي جبسي كم زي مثل إثيوبيا زتحصرت هاجر ناب بحري أفريقيا كلها يبلون انتهى دما انتهى بوجن هنداوك يانوس كونا له سلامتا يا قامت بلي جبسي مغنياتو ب سومالي لاند وين بجبتي لعلو كل دما سا كل بزي تفرو بمن قد إيرترا انت متيا قبل على تري والله جبسي بتي سويس كانال كنترول عليهم دحريكا بتحتي ببابيل مندب ندحر حسكايم جيم اوفر ينعم نيل تدمرو بابيل مندب ندحر وسخا إثيوبيا مالتيو جبسي forever game over كوين ومالو سلازي جبسي زبال حيلي بزلو عامي إثيوبيا بزي من قد نايك بحري that's why ناي سومالي لاند ويزبلهم زلو من قد بسومالي لاند انت متيوم نتاف دق بحري كعصبو ناي تخلو سلازلو بهنداو كانو سوينجن بجبسي بسوماليا بكبا مغادشو دي بقلان دحر كوينجن نافت كنترول نايك بحر بوتا سلازي بلهم نابو قد مفتوحهم بزحت حيلتات كلو سلازغونو إثيوبيا ومتيو جوادو كقدرولو زخل مخنيات من سلازي بلو يعني كل دما جبسي حلمناتهم انتخيلهم حلمناتهم يزبلكم اب عسب مسيرترا بيس كلهم سلمتاي نتيناتهم ناي سمين بوتا ربحاناتهم كدلادلو تخينهم اب عسب بوتا كلهم مالو نتبابيل ما ندبون كنترول ام مقبار عقم كلهم خلالو سلازي ايرترا ابت جيوبوليتيكس لعولا استواصو كم زلوان ابت جيم تدما عب بوتا كلوا خمزغل بزي خاتفلت ايرترا دما مس جبسو تغبرو ديل نجبسي زياده يزغدس كاب ايرترا نلعلي يزبلكم that's why جبسي نيرترا كتحجز إلى كونت النتي من قصاصات كتجبر تغل انتي دا لنفسهم أجمع سلزلهم نتس أجمع نعطهم نمتحان كل ذكاء عليهم كجبر خمس غلن كل عينات تبقصوتات وسيدهم سجم تكوزدو بتدروا عيني يقول بخاله بخمي إثيوبيا كونتين كجبر وايقولوا بخمي كقاصر وايقولوا بخمي كداهم وايقولوا all the time plan نعطهم حلم نعطهم استراتيجي نعطهم بخمي كون كم زغل كم سري وزلهم they always find in Ethiopia contain جرام أبتناتهم متصاوديا كتوا تتخيلوا إثيوبيا زبال كل زي تحاصر هاجر كون كمستري وزلهم زخون يقولنا بفتق بحر زي ركب انت رغيب دما نابت بوتاتي كقرب كم زي كل غيرهم كل كتويم زحسب زلو قلنا ناتو أبزون حدش ريبورت ريانيري ريبورت دما تايزبل أبز غربا معلتات أمانغو إثيوبيان سوماليا نبانكارا قال هيك فالنا يتركب كهاد مخانو إذن جرزلو جو تايزبال زلزي جبسن إيرتران يوم زبلو زلو زي إنسايد أفريقيا زبل مجمرة زي إنسايد أفريقيا زبال نقصر حادة أنصار إيرترا بروباغندا زجبر زلو يجن على خانته حسبالو نمفلات دما العلا قد سنس لزلو يدم زلو so انتهي زبل زلو إيرتران إنسايد أفريقيا has learned that about both Egypt and Eritrea are exerting pressure on Somalian regime to deny Ethiopia access to the sea سلازي زخوني يكون أفتق بحر نخي تركب إثيوبيا ولو بسومال بهنداوك يانوسو نخي تركب إيرتران جبسن صعطي قبر خمسة لوا ناي إيرترا كحسو كم زغل قمت علني جبس جن 100% maybe 200% كل ذيك على جوادا
قبل على صوماليا ناي ديفنس ديل اللي وانا قال له سلازي صوماليا افدق بحري ني اثيوبيا نخيتب كل زكا عليهم كقبروا مخانم of course مس تركي تركو نبعلا ديفنس ديل سلازلوا انتي كقبري يقولوا we don't know زخونه ነገር بصومال كجبر زخل ግን امونغو ግብፅን تركون ون سممع كجبر كم زخل اقمت علني بتخين باتي كل تزخيه زلو كنتات اب قمتي تيخا قليل كنتات كم زي كونن ኢትዮጵያ ድማ ኣብዚ ዋንዚ ቀዳማይ ጸላያ ንኤርትራ ክትገብር ትመርጽ ከም ዘላ በዚ ስምዑ ሕጂ ዳግም ናብ ኩናት ዝእተወሉ ኩነታት ከም ዘሎ ነበር ፕሬዝደንት ኢትዮጵያ ሙላቱ ተሾመ አመልኪቱም በኢሳያስ አፈወርቂ ዝምራሕ መንግስቲ ኤርትራ ንሓደ ሰላም ዘይቅበል ጉጅለ ህወሓት ሒዞም ኩናት ንምውላዕ ይንቀሳቀስ ከም ዘሎም እቲ ነበር ፕሬዝደንት ከይሰሎም ኣብ መንጎ ህወሓትን መንግስቲ ኢትዮጵያን ዝነበረ ግጭት ዘብቅዐ ስምምዕነት ሰላም ፕሪቶሪያ 2022 እዩ ብምባል ንአልጀዚራ ኣብ ዝሃቦ ትንታነን ንኢትዮጵያን ሕብረት ኣፍሪቃን ዲፕሎማስያዊ ዓወት እኳ እንትነበረም ነቲ ኣብ ግጭት ዝስስንን ጽልውን ምስፋሕ ኣብ ዝገበረ ጻዕሪ ንሰላም ከም ዕንቅፋት ዘርዮን ኢሳያስ ግን ውልቃዊ ዕንቅፋት እዩ ነይሩ ክብል ይገልጾ እቲ ነበር ፕሬዝደንት ኢትዮጵያ ኢሳያስ ኣብ ትግራይ ዝነበረ ኩናት ዘይተወሰነ ግዜ ክቕጽልን ኢትዮጵያ ብቐጻሊ ክትደምን ከም ዝደሊ ንጹር ኮይኑ እዩ ዝበለ እቲ ነበር ፕሬዝደንት ኢትዮጵያ ስምምዕነት ሰላም ፕሪቶሪያ ንምፍራስ ኣብ ኢትዮጵያ ክልል ኣምሓራ ምልሻ ኣፈልፊሉ እዩ ክብል ይከሲስዋ ኣብ ዝቀረበ እዋን እውን ናይ ሓባር ዕላማ ረኺቦም ምስቶም ኣብ ውሽጢ ህወሓት ብስምምዕነት ሰላም ሕጉሳት ዘይነበሩ ብኣታታት ሓይሉ ሓቢረሎ ዝበለ ዶክተር ሙላቶም ኩናት ንምምጻእ ይሰርሕሉ ክብል ይከሲሱ ዘሎም ሕዚ እቲ ዝገብሮ ዘሎ ንጥፈታትን ሓደገኛታትን ተንኮል ንውዕል ሰላም ፕሪቶሪያ ክፈርስ ስጋት ይፈጥረሎ ክብልዮም ከሲሱ ዘሎም ሓደ ጉጅለ ህወሓትን ዕጡቃት ደገፍቱን ነቲ ብመሰረት ስምምዕነት ሰላም ዝተኣሸ ግዝያዊ ምምሕዳር ኣፍሪሶም ንኩሉ ስምምዕነት ሰላም ንምቕዳድ ድሌቶም ብግልፂ ይገልጸሉ እዮም ክብል ዝኸሰሰ ዶክተር ሙላቱ ተሾመም ከምዚ ዓይነት ምዕባለ ዘስዓቦ ሳዕቤን ንኢትዮጵያ ይኹን ንሰፊሕ ዞባ ኣዕናዊ ክብል እዩ ዘጠንቅቕ ኣብ ሙሉእ ዞባ ጥራይ ዘይኮነ ካብ ሳሕል ክሳብ ቀርኒ ኣፍሪቃ ዝዝርጋሕ ቀቦቶ ህውከት ኣዕናዊ ክኸውን ድማ ይበልን ከም ኣልሸባብን ኣይኤስን ዝኣመሰሉ ጉጅለታት ምጥንኻር ሓድሽ መዕቆቢ ራዕዲ ምፍጣርን ብቀይሕ ባሕሪ ኣቢሎም ዓለማዊ ንግዲ ንምዝራግን እዮም እቲ ምንቅስቃስ ይብልን ዛዕቤን ዳግማይ ግጭት ቀርኒ ኣፍሪቃ ኣብ ደቡባት ኣፍሪቃ ጥራሕ ደው ኣይብልን ዝበለም እቲ ነበር ፕሬዝደንት ማዕበል ስደተኛት ናብ ኣውሮጳን ኬንያን ዝኸይድ እዚ ድማ ነቲ ድሮ ተበላሽዩ ዘሎም ስርዓታት ዝያዳ ዘጭንቕን ይክብሉ ይጽሕፍ ዘሎም ኣኽረርቲ ስነ ሓሳባት ልሙዕ መሬት እዩ ዝረክብ ዝርግሖም ድማ ክሳብ ማእኸላይ ምብራቕ ዝበፅሕ ክኸውን ይኽእል ይብል ካብ ዋሽንግተን ክሳብ ቤጂንግ ክሳብ ብራስልስ ዝርከቡ ዓለማዊ ሓይልታት ኣብዚ ዝፍጸሙ ጉዳያት ብጽሒተሎም ምርግጋዕ ቀርኒ ኣፍሪቃ ናይ ሓባር ረብሓ እዩ ክብል ድማ እተን ሃገራት ኢደን ክሓውሳሉን ትኩረት ገይረን ከም ክነኦን እዩ ጻውዒት ተቕሪቡ ዘሎ ዓለም ክትዋስኣሎም ነቶም ከም ኢሳያስ ሰላም ክውዳእ ክርእዩ ዝደልዩ ንምድሓን ዲፕሎማስያዊ ጸቕጢ የድልዩ ስምምዕነት ሰላም ፕሪቶሪያ ክከላኸልሎም ዞባዊ ምትሕባር ኣብ ንግዲ ትሕተ ቅርጽን ምሕደራን ብዝግበር ወፍሪም ክድረኽሎም እዚ ናይ ኣፍሪቃ ሽግር ጥራሕ ዘይኮነ ዓለም ለኻዊ ጉድሆ እዩ So these people are known to be backstabbers. ኣብ ቅድሜኻ ክሓቕፉኻ ሰላም ክብሉኻ ንፈትወካይና ጋሽየ ገለመለ ክብሉኻ ዝኽእሉ ዕድል ምስ ረኸቡ ግን ብሕቆኻ ካራ ክእትውልካ ዝኽእሉ ምዃኖም ኣይ ቲንክ መንግስቲ ኤርትራ ልዕሊ ኩሉ ድማ ህዝቢ ኤርትራ ፅቡቅ ገይሩ ክበርሃሉ ይደሊ ምክንያቱ ማዕረ ክንደይ ሕማቕ ዝስምዓኒ ነገር እንተሎ ህዝቢ ኤርትራ ብዙሕ ግዜ ኣብ ናይ እዚኦም መፃወድያ ወይ እውን ኣብቲ ምትላል ናቶም ስለንወድቕ እዩ ሓንቲ ንእሽተይ ደርፊ ምስ ገበሩ ሕውነት ዝገብሩ ይመስሎ ወይ እውን ድራማ ምስ ገበሩ ገለመለ መንግስቲ ኤርትራ ኣብዚኣ ፅቡቅ ገይሩ ክርዳእኩም ንሳቶም እውን ፅቡቅ ገይሮም እዮም ዝፈልጡ እታ ናይ 2018 ዝተገበረት መንግስቲ ኤርትራ ግርህ ኢሉ ኢትዮጵያውያን ፍቅርና እዮም ዝደልዩ ኢሉ ሙሉእ ብሙሉእ ሓንጎፋ ኢሉ ተቐቢልዎም ከይመሰለኩም መንግስቲ ኤርትራ ፕላን ነይሩ ወይ ህዝቢ ኤርትራ ከምኡ ይነበረን ህዝቢ ኤርትራ ንሓዋርቱ ሽግር ዝተፈትሐ ዝመስሎ ነይሩ ግን ንሓዋርቱ ሽግር ክፍታሕ ተኮይኑ ብመሰረቱ ኣብይ ኣሕመድ እንታይ ኢሉ ውዕል ኣልጀርስ ይቕበለ ኢሉ ስለምንታይ ዘይተተግብሮ ውዕል ኣልጀርስ ተቐበለቶ ኮይንካ ስለምንታይ ዘይተተግብሮ ምክንያቱ ውዕል ኣልጀርስ እኮ ኣብ 2002 እያ ተቐቢላቶ ኢትዮጵያ ምስ ከደ እኮ ተቐቢልና ኢሎም እዮም ዝደለናዮን ዘይደለናዮን ረኺብናዮን ኢሎም እኮ እዮም በዓል ስዩ መስፍን ዶ ገለመለ ኢሎም እኮ እዮም ኣብ መወዳእታ ግን ኣይተቐበልዎን ንኸተግብርዎ ድማ ዲስካሽን ዶ ኔጎሲዬሽን ዶ ብላብላ ዶ እጅን ዕፍሪት ዶ እናበሉ ነቲ ኩነታት ከም ኣጀንዳ ተጠቂሞምሉ ኣብይ ኣሕመድ ድማ ንዑ ተቐቢለ ነቲ ንኸተግብሮ ድማ ተበግሶ ይወሰደን እቲ ናይ ህወሓት ሓይሊ ድማ ሰራዊቱ ገለመለ ካብቲ ቦታ ክወፅእ ኣይደለየን ቦጌሩ እታ ድራማ ጌራ ሻዕብያ ግን ኣብቲ እዋን ስልቲ ነይርዎ እዩ መጀመርያ እቲ ኮምፕሊትሊ መጋበርያ ኮይኑ ዝነበረ ንዕስራታት ዓመት ናይ ህወሓት ሓይሊ ስለ ዝኾነ እዚ ኣብ ስልጣን ንኸይምለስ ክፅዕር ክኽእል ነይርዎ ንኣቢ ድማ ሽፋን ክቦ ነይርዎ ደገፍ ክቦ ነይርዎ ሓይሊ ክቦ ነይርዎ ንኣቢ ስለ ዘፍቅር ንኦሮሞ ዝያዳ ስለ ዝሓለ ይኮነን ዩኒት ነው ቁፅሪ ሓደ ስትራቴጂክ ኤነምናትካ ናይ ነዊሕ
صلاحينات كمانيو اتي إليت ناي هو حد زنبري سلازي إذا نفس الآن خيملس كما يجركا نتاجين كتصعد لك so أبي يقول كلهم تمناتو كادرتات ناي شعبية بالحس لزردومي بتعم زغط عمزلو لذي شعبية they played well مسون كينهم سبوق يرم تسعيتهم نتزدل زنبرت العيد ما زدل السكون توسيدهم له exactly ولو بمولا أي تعوتوا لنجن to some extent جن حريماميهم أدخي ماميهم زي بتقرأي زلو حشوية نايته واحد بال نبينو حدا كيكون كان كلته تمغيلو فزيمك السماء كم زي كل غيرهم مالك بعلو خوام كوين بقدمون حيل زنبره يكون انت دقاقفو زخيل سلا زنبرنبر هجي نتعري تمليسو تشعو مسير ترا خوينو زبير ترا وعلوتو كاين الرسع زي بزي زي سراويت زي زي منقست زي أبملو علم مسلامنا لعلو كل زحليلنا يلن بلا بلا نابلو ما راحتهم برايم مينستر ما يقطفو جنرالاتو ما يقطفو كونريلاتو ما يقطفو بوليتيكنياتاتو ما يقطفو كلهم ودي شميم الحاسم عاتشفهم حجي دما ኤርትራ ናይ ሰላም መጋበርያ ዘይኮነ ናይ ኩሊ ኩናት መጋበርያ እዩ ንኢትዮጵያ ድማ ፀገማም እኮ እዩ ኣብ ኢትዮጵያ ዘሎ ብድሮን ዝዋጋ ዘሎ በዓል እዩ ኤርትራ ምስ ፋኖ ርክብ ከም ዘይብሉ ይፈልጡ እዮም if they had ኤርትራ ምስ ፋኖ ርክብ ኣለዋ ጭቡጥ ነገር ተስልዎም ሚድያ ናይ ዓለም ኣርእስቲ ሲኢኑ ብዛዕባ ኤርትራ ቀደም ብዛዕባኡ ይክብል መዋዕለ ባት ንዑ ክገብሩ ስለዚ የለ እንታይ ክትገብር ኣለካ ውፁእ ሓሶት ኣምፂኻ ኣብቲ መጋበርያ ናቶም ዝኾነ አልጀዚራ እውን opinion يا جيرامبر الجزيرة يكون زي الجزيرة أنصار إيرتران مزراب سجم زبهال زلوا يكونن إذا تريور اللهم دما كم وترو نتينا الجزيرة دما بمولهم تم أكتيفيست نايتوبيا نايت تجارو يوم قالوا يتولى كلهم بقى من جزيرة إيرترا 5 جبرالو من جزيرة إيرترا 5 جبرالو 5 خونة دو زي فايس بريزنت نايتوبيا زنبر حجر ما قال كابتم أما خرتنا أبي أحمد مخاني زنقر أبي أحمد كان تاي جبرالو بزي نش أبيا أب تجراي جيرو كينات كجمري دللو يبلالو أبي كان تاي جبري فتنا له ناي سلام لأخ قوني فتنا له سمعوه متلكاتي تعسرت حدا مخنيات بمقبارنا ينكو عبز حكم ملغت زلاخ قدامي منستر أبي أحمد عبد حستو تاتو عبيت نتبتات زل علن تخون عسرت حدا لكاتي تحزوو مزمتوت أقاتات دحيرون بفلايد ماني إيتوبيا زيك حدا قدامي منستر أبي أحمد عبز حلفونا يقربا عمتات زقت أمنا غرحنتن مفتاح استختلنا يقونت أو أقباب كابتوم لاماتات لكاتي تزوت أمن بارو قلتو ينتبل دحر خبيد واقا مخفالنا بلزب مملاسنا ግን ዝናድ ስጉምት ይሉሎም ይሁንም በርግን ሕዝውን እንትኾነ ፖለቲካው ፍልልያት ብብረት ናይ ምፍታሕ ድሌታት ውጥም ቅልቅል ይብላሉ ኢሉ ኣብዚ ሕዚ እዋን ምስ ኩሉ ፀገማቱን ጉድለታቱን ፖለቲካው ፍልልያት ብለዘብን ምርድዳን ፍትሐሉ ድሌት ከም ዘሎን ሕጋው ትካላት መስርሕ ምዝርጋሕ ኣብ ግምት ክነእቱ ይግባእ ናይ ዝሓለፈስ ሓሊፉ ጽሓፍ ናይ ዝተረፈ ዝበሃል ሕሉፍ ጌጋታት ኣሪምና በብርኪ ክልል ዝተጀመረ መድረኽ ይህን ምሂን ተጠናሂሩ ክቕፅል ብብርኪ ሃገር ዘለና ፍልሊ ድማ ብቁልጡፍ عرينا تمزابلتنا بمربتهم كملسو تاغواغول لمعات كتناحر قطبا وحبيت محبر ومرقاق كرقاقت بهزبز مرت منقس كتكال سلام الفتحن كسفر نزخل كنتات كفتار قبل بكن سرحيوت او يعزلهم بز منقد زي محسابا تجميرنا طرحنا نابت خكلنيا منقدنا من رح زبلا قدما منستر ابي احمد حزب اللي هيك انا تግራይና በስሩዕ መስርሕ ሕገ መንግስት ዝምለሰሉ ኣብ ሃገረ መንግስቱን በግቡ ተሳትፎ ዝሕይለሉ ግዜ ሓፂር ከም ዘይኮነ ደጊሙ ድማ ሰናይ በዓለካት 11 ከብልውን تحليف زلو حجي انتينا نريد لنا كنت نغرات كانت تحازلكم انتيو إلو كسيس زلو زي سبزي أبدوباتنا إيرترا أتيوم نكوينا أتي قسقسو هم زلو يتزاريبو نبلت أنهنا أتي جنرال بتدما ملأختنا تسليد الله so أبزي تي بريزنت نبرنا إثيوبيا نزارب لسنانا إيرترا نكوينا قسقس كم زلا زرب كله بنت أرو نسوم مني نكوينا قسقس زلو إذا كارتازي لنكنا زرقي حواز نبر مني إثيوبيا زبال هاجر لولاو مريتنا إيرترا تعيسو نتي حدا كابتي عند حقوقنا مسرنا حبرة أفريقيا نزخونا سجيرو مريتنا إيرترا وسيدو بوقعي ببوليتيكانياتات ناتون إيرترا كورري بحيل غير دوبات كساغلي تاريخهم تعراي كجبري قال زبل زلو نعتم قسقاسنا كوينات قديفهم نيرترا إذا خاب تدقاقامي بعلوم زمت تخلو كم سزمت او يبلو ترانا ميديا دما عبت رايز اللوابزي علمنا ام ميديا زوصت راي تسمع قبل بخازو لو كنتات كترغاغصو يتخلنا سلازي ايرترا needs to play a very important role of media نزي ነገር እዚ حسوت مخانون ايرترا ابز ጉዳይ ከም ዘይላ ወላውን حقنا ኾነ خلو ወላውን ውጽ حسوت ኮይኑ خلو ايرترا we need to push forward بفلاي መንግስትና ايرترا بامباسيتاتو ዲበገለ እዚ ካብ ኩንነ ዝወፀ መንግስቲ ايرترا ኣብ ጉዳይና ኢትዮጵያ ኢድዩቱ ከም ዘይሎን
ንኢትዮጵያውያን ክትእምና ኣይኮንካ ከምኡ ትብል ዝኣምኑ ህዝቢ ስለ ዘይኮኑ ግን ንዓለም ለኸ ሕጊ ኤርትራውን መልሲ ክትባላ ስቕ ምባል ምናልባት በዚ ናይ ሕጂ ዘለናዮ ሓሳቡን ተደጋጊሙ ሓቂ ስለ ዝመስል ኣብዚ እውን ስምዕዎም እንታይ ይብሉ ኣለዉ ወይስ የኢትዮጵያን ጥቅም ማስከበር ነው የሚለው በዛ ነው ማየት ያለብን። ሌላ አይደለም ውጥረት ነው ያለው፣ ሌላ ሰው ነው ውጥረት ነው ያለው። ለኢትዮጵያኖች ግን የተወሰደብንም ማስመለስ ነው። አየ እንደ ተመልካቹ ነው ጉዳዩ ማለት ነው። ጅቡቲና ከሶማሊያ ሰንጸር ቆይ እሱ ላይ መጣላለሁ። ጅቡቲ ሶማሊያ መልስም አልሰጡም አልሰማንም። መልስ ሰማነው ያ አይደለም መልስ ሰማነው ከኤርትራ ነው መልስ ሰማነው። መልስ ሰጡትና ጉዳዩን አንገብጋቢ ሆኖ የመጡ ሰዎችና ኦኬ መጀመሪያ ውስጥ ችግራችሁን ፍቱ ምንድነው ብራብሮ ነው ያሉን። የብራብሮ ታሪክ ነው መጣው። እኛ ደግሞ ምንድነው የምንለው መሰለ ኢትዮጵያኖች የአሰብ ጉዳይ ላይ እኔ ማንኛውም ጫካ ያለውም ከተማ ፓርቲ ነኝ ብሎ የሚቀመጠውም መንግስት ነኝ የሚለውም ፖለቲካ አያገባኝም የሚለውም ብጠይቆ አሰብ ጉዳይ ላይ ባህር በር ጉዳይ ላይ ኢትዮጵያን የሚታክል 120 ሚሊዮን ህዝብ ያለ ባህር በር ቁጭ ብሎ እንታይ ዝብል ዘሎ ብሕፅር ዝበለ እቲ ካርታ ዝተገበረ ቅቡል ነይሩ። እዚ ካርታ ድራኹሞ ቅቡል ነይሩ ብጀካ ኤርትራ ሪስፖንድ ዝገበረ የለን ቶም ካልኦት ውሒጦማ እዮም ኢሉ ሶማላውያን ሪስፖንድ ገይሮም እዮም። ግን ብመንግስቲ ደረጃ መንግስቲ ኤርትራ ጥራይ መልሲ ሂቡ። ናይ ጅቡቲ መራሒ ኣብ ኣዲስ ኣበባ ነይሩ፣ ናይ ሶማሊያ መራሒ ኣብ ኣዲስ ኣበባ ነይሩ። ስለዚ ብወቅዕሊ እዮም ተዛሪቦም ኣይዶኖ መንግስቲ ኤርትራ ጥራይ ብፅሑፍ ክምልስ ክኢሉ። ብሓፈሻ ኢትዮጵያውያን ኩልና ሓንቲ ኣጀንዳ እያ ዘላትና ኣብቲ ገባሕርና ኤርትራ ክንጎብጦ ኢና ንደሊ ዝብል ዘሎ ኦኬ እቲ መርገፅናቶም ብንጹር ምግላጾም ከም ሓደ ጽቡቕ ነገር ይሓትርዮ ቢካዝ at the end of the day ካብዞም ህዝቢ እዚኦም ሓልዮ ደይኮነ እቲ ሓቀኛ ምስልናቶም ጥራይኻ ክትፈልጥ ዘለካ ቢካዝ ክንደይ ግዜ ኢና ክንዛረብ ብተደጋጋሚ ካባቶም ዝመፅእ ዘረባ ሓደ ዓይነት ዘረባ እዩ። ንሱ ከዓ ከመይ ጌርካ ነዚ ሃገር ተዳኽማ ከመይ ጌርካ ትምዝምዛ ጥራይ ካልእ ቁም ነገር ሰሚዕና ይንፈልጥን ኢና። የሚገርምህ ሰባት ፌዴራሊዝም የኢትዮጵያ ፌዴራሊዝም መለስልን የገነባነት ፌዴራሊት ኢትዮጵያ ትመለስልን ምናምን አለ። አሁን ይኸውልህ ፖለቲካዊ አስተሳሰቡም ሆነ በግል ምንም አይነት ትስስር ከትግራይ ህዝብ ጋር እንደሌለው የሚነግርህ ግን በፍጹም ፈቃደኛ አይደለም። በትግራይ ላይ የደረሰው ጉዳት ምንድን ነው ብሎ መልሶ ሊያየው ፈቃደኛ አይደለም። ምክንያቱም የስብሃት የፖለቲካ ማዕከል መቀለ ሳይሆን አስመራን ያለው አንዱ ፍንካች ህወሓት ያሉ ኣብዚ ዘለካ ሰብ ካሎ ዘይምነዎ 10 ግዜ አጀውጀው ምስበሉ ኩሎም ካ አጃዋት እዮም ብነፍሶም ስብሃት ነጋ ናይ ኤርትራ እንታይ ገይርላ ኤርትራ ስብሃት ነጋ አይገበረላ ወላ ስብሃት ለወልድ አይገበረላ ኤርትራ ብነፍሳ ደው ዝበለት ሃገር እያ እምበሽ በዓል ንስኻትኩም ኣብቲ ፖለቲካ ፀወታ ናይ ኢትዮጵያ ዕድል ንኽትረኽቡ ዝገበረኩም ሻዕብያን ኤርትራን ነይሩ ባት እቲ ካሕዳማት ምዃኖም ኩሉ ግዜ ስርሖም ስለ ዝኾነ ኣብ ሕማቕ ኩነታት ከለውኻ መቸም ቀደም ፕሬዚደንት ኢሳያስ ተዛሪቦም ነይሩ እኮ ዘይሰምዑ ስለ ዝኾኑ እምበር ኣይፈልጡን እዮም ዓቕሞም ፈፂሞም ኣይፈልጡን ዝሓስብዎም ዘብልዎም ፋልጠራዝያ ከም ዘማኽርዎምን ዝዝቦምን ካብኦም ይጎሉ ናይ ዋሽንግቶን ጃንዳ መስበራ ሚሳይል ጌርካ ምህራምሲ ዓብይ ለውጢ ከምስኽ ኢሉ ተኣምራት ከምስኽ ኢሉ ተባሂሉ ይወድም እዮም ኣብዚ ስመራ ዘላ ኤምባሲ ጥሩምባ ወቃዕቲ ቦምባ ተደርበየሉ ሚሳይል ተደርበየሉ ግዜ ፈይሳኸ ረኸቡ ማለት ምድማ ነቲ ውሽጢ ውሽጢ ትፈልጥ ትገርመት ኢሉ ነቲ ብደገ ትዕዘብ ግን እንታይ ዝግበር ዘሎ ተወዲኣ ኣና ብዙሕ ዘርመና ነገር ኣይነበረን ካልእ ጠላዕ እዩ ጠላዕ ግን ከሲራውን ክወፅያ ተጠፈሸ ተጣላዒ ተለቂሑ መሊሱ ጠላዕ ተለቂሑ ጠላዕ ክልተ ተለቂሑ ጠላዕ ደገ ከዓ ይረአ ወፂኻ ከምዚና ፅቡይና ገለመለ ዘይኮነስ ናብ ታሕቲ ኣቲና ኣብ ውሽጥና ዘሎ ነገር እናርአና እትረግረግ ክነንቅፅ ዘኸለና ካይዳ ኢና ንኸድ ዘለና ስለዚ ፅቡቅ ተስፋ ኣለና ፍልዮም ናሰፍሐ ይኽይድ ኣሎ ተባይሶም ኢልካ ሸቕሎትን ትወረካ ተዓሪቕና ኣለና ናብ ምርድዳ በፂሕና ይብሉኻ ፅቡቕ ዜና ሰሚዕና እንኳዕ ሰላም ተፈጠረ እንትንብል ድማ እቲ ሓጎስ ከየስተምቸበልካ ይባእሱ ፖለቲካ ትግራይ ፅባሕ ኣንፈቱ ዝጠፍኡ እናኾነ ይቐፅል ምህላው ሓደ መርኣያ እዩ ዝብሉ ኣካላት እውን ተበራኺቶም እዮም ውሕልለት ኣላልያ ኤርትራ እሺ ትማሊስ ኣን ውሕልለት ኣላልያ ኤርትራ ትበሃል ሒዛትና ትኺድ ስልጣነ ይተምርሐና እንተባሂሉ ሽዑ ተቓልስ ኸይዛዘብ ክፍእ ትብለካ ኣሕዋት ኮይና
ጥዕምቲ ብለካ ድማ ፀላእትና ኮይምና በልካ ብፕሮፓጋንዳ መንእሰይ ኩናት ምድዋን የብቅዕ ሕዝቡን ጭርሖና ደቂ 80 ክነብሩ መሰሎም እዩ ደቂ 20 ደቂ 30 እውን ክነብር መሰልና እዩ ሓቢርና ትግራይ ብሰላም ንንበረላ ኩናትን ወረ ኩናትን ኣይንደልን እነሞይ ተዓገሳ እዚ ኩሉ ዓመታት ኣብሲና ጠፊና እዚ ኩሉ እንዳኾና ከለና ሓደ ትግራዋይ ደራፊ ድዩ ስነ ጥበበኛ ግን ሓንቲ መዓልቲ ንህዝቢ ኤርትራ ሓንቲ ተቃሎ ሓንቲ መስመር እውን ትኹን ድምፁ ትበሃል ኣስሚዕ ይፈልጥ እዩ ናትኩም ሲ ኣይበዝሖን ዶ በዓል ተባሂልዎም እንዲ ግን ትርጉም የብሉን ሰው ሓደክ ናብ ቦቱ ይኸይድ ከም ዘሎ ንርኢ ኣለና እቲ ኣብ ትግራይ ዘሎ ህዝቢ ካንዲ ኣኺልዋ ሞንጎ ፖለቲከኛ ተራሳብን ፈላልዩ ዘይክል በቲ ኮይኑ በቲ ብፍሉይ ኣቀባብላ ይቕበልዎም ኣለዉ ፎር ዋቴቨር ሪዝን ኤርትራዊ ኣቡን ኣድዩን ኣሕዋቱን ቤተሰቡን ከም ዝቅበልዎ ከለዎ ግን ክፅለሉ እዮም ዝደልዩ ኣነ ነዚ ሰብ እዚ ወይ ንኻልእ ሰብ ኣብ ትግራይ ድሙቕ ኣቀባብላ ወይ ፅቡቕ ኣቀባብላ ገይሮምሉ ዝሕርቀኒ ወይ እውን ዝስምዓኒ ኩነታት የለን ኢትስ ኦኬ ኤቭሪባዲ ሃዝ ዘ ራይት ሰብ ንዝደለዮ ክሓቁፍን ክስዕምን ይኽእል the same ኤርትራዊ ኣብ ገዛ ዓዱ ድሕሪ ሓያል ዓመታት ኣብ ሃገሩ ምስ ኣተወ ዳንኤል ኣትዩ ዘርኢ ሰናይ ኣትዩ ወይ ወዲ ኣባ ኣትዩ ግን እዮም ዝብሉ ተጠሊዖም ህዝቡ ሓቂፉን ተስዒሞ እዮም ዝብሉ ኣነ ዘይርዳእኒ ሜንታሊቲ እንተሎ ድማ ስነ ኣእምሮ ዘይርዳእኒ እንተሎ ናይዞም ሰባት እዚኣቶም እዮም ብኸመይ እዩ ዝርድኦም እቲ ሚድያ ምስኦም ኮይኑ ነቲ ኣብ ዓዱ ኣትዩ ወይ ኣቡን ኣድዩን ዝተቐበሎ ክብሉ ከለዉ ከምዚ ኣብ ዓዲ ሃገር ከይዶም ከምዚ ሰብ ክቐበሎም ከሎ ግን ጅግንነት ይፍፀም ኣሎ ፍቕሪ ይፍፀም ኣሎ ዳበሉ ነዚ ኣብቲ ሶሻል ሚድያ የዝርዎ ስለ ዘለዎ የረኺበዮ በቲ ኮይኑ በቲ ሓደ በቦቱ ይኸይድ ምህላው ናይ ብሓቂ ነገራት ድንፅር ዘሎ ነገራት ክንፅር ከሎ ድማ ዝበለፀ ኮይኑ ይስምዓኒ ምክንያቱ እቲ ዝዓበየ ክፋል ሓቢእካ ካል ኣጀንዳት ከተሳልጥ ከለኻ እምበር መርገፂኻን ቦታኻን ባንዴራኻን ኣፍሊጥካ ክትከይድ ከለኻ ፅቡቕ እዩ ባይ ዘ ወይ ምስ ጌታቸው ረዳ ተረኺቦም ገለኒ ዝበሃል ሓንቲ እንታይ ኢሎም እስኪ ኣብ ሓደ ቦታ ተሳኢሎም ኣለዋ ይረኸብኳን ግን እንታይ ኢሎም 20 ኪሎ ሜትር ካብቲ ዶብ ቀሪብና ኣለና መፂና ኢና ይብሉ ወይ ልከይ ነቲ ሰራዊት ኤርትራ ሰላም ክትብሎ ዲኹም ትኸዱ ዘለኹ ወይስ ምስ ተፀጊዕኩም ሰልፊ ክትሰኣሉ ዲኹም ኣውቆ I really hope እዚኦም ሰባት እዚኣቶም ገለ ስጉምቲ ክወስዱ ማለት ክገብሩ ስለ ዝኽእሉ ማለት ኣይኮነን ግን ናይ ብሓቂ ኣብ ደገ ኮይንካ ምዝራብን ኣብ ባይታ ወሪድካ ምቅላስን እንታይ ፍልልይ ከም ዘለዎ ክርዶም ኣይታና በላዕካ ሰብ እናሓቆፈካ ወይ ካባ እናኸደነካ ዘይኮነሲ ናይ ብሓቂ ፖለቲካዊ ለውጢ ከተምፅእ ኮይንካ ነቲ ንዓመታት ዝፀረፍካዮን ዘቆናፀፍካዮን ክትቀርቦን ተፈቲንካ እንታይ ከጋጥመካ ይኽእል ትስዕሞ ዘለካ ህዝቢ ሰራዊት ናቱ እንታይ ኣጋጢሞ ምናልባት ንሶም ይመኽርዎም ምኾኑ ግን እቲ ጉዳይ ናባቶም ንገድፎ ስለዚ በቲ ኮይኑ በቲ እቲ ዘሎ ኩነታት ምናልባት ንእሽተይ መልሲ ዘላ ትሽቅጥሉ ማለት እዩ ደስ ክብለኩም ከሎ ትግራይ ትዕወት ትብሉ ደስ ክብለኩም ከሎ ብልፅግና ትዕወት ትብሉ ደስ ክብለኩም ከሎ ንሕና ተጋሩ ኢና ትብሉ ሕጂ ከዓ እንታይ ኮይንኩም ተጋሩስ ክስተውዕሉ ኣለዎም ኣብዚ ኩናት እዚ ምሳና ኮይኖም ሓቢሮም ክቃለሱ ኣለዉ ትብሉና ኣለዉ ንሱ ክስማዓኩም ትግራዋይ ከዓ ኣስተውዕል ነግረኩም ነይረ እዞም ደም ብዕኒን እዚኦም بدم تجراوي أمريت إيرترا سلطان كغيرو تزيكونو ولا حنت ناي تجراوي فقري هاللي هو ما يفلتني نمزح حجي اللي فوق زي كعادز مسافات لايت هالو ملأخت له ماني خاو عد ملأخت السجن ماني خاو عد ملأخت السجن صار ماني خاو عد جزء سو كاب عد ملأختي كاب عد ملأختك ما تصوم كم زيكل حقي كسحقوني بحقي معناته مس عد كونكشن يبلون كالاي كبير ترى ما تصخل ملأخت كم زي اللي فلتيو كبير ترى ملأختك ما تصيكلنيو so he's really الناس حقي تزارب معناته كبير ترى بس من كاب تجراي ملأختك ما تصخل بر كبير ترى ملأختك ما تصيكلنيو ماني كبير ترى ملأختك ما تصخل لكم تزارب يلو يتزارب زلو that's true he's right كبير ترى نعغا ملأختك صدق كازخل سب كل يكلني انت اللي خينو دما هذا جانا كون خلي يزبل زلو exactly زربو كلها تخكل يا ابزيا زربازي انا عاغا ملغ تقصد زغل جانا تراي كون زغل حاوز مسل حسب زلو خاب عاد ملغ تصدل كا انا عاد القرا تنبلك تو عاد زلو كم زي صور يا تحساسبا زلوهم نصورنت قال ملك كما يزكو خص حقنا يزقبا exactly كل تزرباناتهم صبغي بقمت علم تتردي خايو
እንኳዕ ነቶም ኣብ ዓዲ ዘለውን ከምዚ ዓይነት ናይ ምቁንጻብ መንፈስ ኣለኩም ምክንያቱ ክሰምዑኹም ኣይክእሉን እዮም ክስዕቡኹም እውን ኣይክእሉን እዮም እቲ ኣብ ዓዲ ዘሎ ሰብ ኣብ ካልእ ዘሎ ስለ ዝኾነ እውን ብዙሕ ብዛዕባ እዚ እንተተዛረብና ትርጉም የብሉን እስከዚ ያስምዕዋ በጣም ነዚያ መደብ ክፍለ ለማዓት ንቆ ተበጊሰ ጋጣም ርኪበ ኣለኻ ማለት ናይ ምብላዕ ናይ ምስታይ ዘይኮነ ማለት እዛ ዘለና እዛ ሰላም እዚኣ ብስዋዕትና ድመፀት ማለት ከምዚና ክንተኣኸብ ስዋዕትና ንዓና ክውደሙ ዓፅኦም ከፍ ኢሎም እሞ ስለዚ ዝኣልማው ዝኽእል ስዋዕትና كم يا لو فنكل كم يا وايد طبق انت توصو من سينات راح نقسن لنا سنة هابلنا من دسنان سراويتنا نقسن لنا حلفتنا كلهم ولا سمراء دقيقة خاب جرمن كلتي خاب أمريكا حدي بزيو ليش لا يودي بلا ما يلومي بلا ما فتيخي يا فتيو ها فتيو ما تاريخ زمان عامت ما تاريخ وا كميدا ها نزن عدي انقع حق وسكن انقع عبزاب كعكن بلو الناس كنتهم دكا كم زجيرهم نتهم ولدنا اب جوبا وسيد كاوي قال دي يكون زياده حزب ايرترا كله نباس كيدو زرعيه وي قال يكون my promise is also ولادتي I hope ترغيبه انا والنزي كم عينت صبلناي maybe صبلناي كي بحرون كجمر كم زلو كم ما چلوت ابت بحري ما حسابون كو حماق يكونن سو السون كم حدا كامبين كسرحلو كم زلون سب كله ዝኾነ ኤርትራዊ ነቲ ባሕሪ ከሰማቕሮ ከም ዘለዎ ብፍላይ ተዓቕሚ ዘለዎ ሰብ ነዚ ነገራት እዚ ወላ እውን እኮ እንተተኻኢሉ ብዙሕ ካምፔን ነዚ ፈንቅል ፍሉይ ንክትገብሮ ካብ ካልእ ከተማታት እውን ብዝተፈላለየ መንገዲ ብዝተወደበ ተምሃሮ ድዮም ገለ መለ ናብቲ ፈንቅል ንባፅዕ መፂኦም ነቲ ኩነታት ከሰማቕሮ ወላ ቴንዳታት ተገይሩ ድዩ እዚ ናይ ፈንቅል ፕሮግራም ኣመና ከም ዝሰፍሕ ክግበር ክኽእል ኣሎ ንሰብ ቅድም ከተልምዶን ከተጥዕሞን እዩ ዘለካ ምንታን ክመፅእ ነቲ ሴሌብሬሽን ናይ ፈንቅል ንክፈልጦ ነቲ ባፅዕ መፅኡ ንክርዮ እንድሕር ኮይኑ መጀመርያ ከተጥዕሞ ክትክእል ኣለካ እንዴስ እዚኣ ሕጂ ዝተገበረት ድማ ናይ ብሓቂ ፅብቕቲ እያ ነይራ በዚ ቀፂልና ድማ እስከ ንስማዕ ኤርትራ ኮይንካ ኣብዚ ሕጂ እዋን ሚእቲ ሚእቲ ትዘድሊ ቀረብ ናብ ሃገርን ንነገድ ስደት ዘለና ስደት እናገበርና ኣብ ንጡፍ ስራሕ ተፀሚዱ ይርከብ ኣሎ ከምዚ ንሪኦ ዘለና ከዓኒ ኩሉ መሳለጣታት ናይ ትካል ተዋፊሩ ብግብሪ ይሰርሕ ኣሎ ማለት እዩ ሕራይ ሕጂ ፅገና ኩሉ ኣብዚ ይካየድ ኣለን እንታይ ኢና ኢልና ነርና ነዘን መሳለጣታት እዚኣተን ደንቀሳቅሱን ብብልሻው ምዘጋጥም ድማ ፅገናዊ ስራሕ ትገብሩን ኣብዚ ሓደ ወርክሾፕ ኣለና ሞያውያን እኩል ስልጠና ዝወሰዱ ሞያውያን መፅኦም እዮም ንኣብነት እዛ ንብላ ዘለና ናይ ኩባንያ ዕደሻ ዕደና ብሻሲ ንመጀመርታ ዝሰዓት እዚኣ እዚኣ ምስ መፀት ምስኣ ሓደ በልጅማዊ ኺኢላ ተባሂሉ ኦፕሬተር ናታ መፂ ነይሩ ልዕሊ 15,000 ዶላር ፐርማንስ ዝኽፈል ከምዚ እንዳኸፈልና ንሕና እንታይ ኣታዊ ክንገብር ንኽእል ድሕር ኢልና ከቢድ እዩ ስለዚ ወደብ እንታይ ገይሩ 6-7 ዝኾኑ ኦፕሬተራት ዜጋታት ደቂ ሃገር ምስኡ ከም ድመሃሩ ከም ተመክሮ ናቱ ከም ዝወስዱ ገይሩ ኣብ ውሽጢ 3-4 ወርሒ ድማኒ እቲ ናቱ ተመክሮ ወሲዶም ኣብ መወዳእታ መምዘኒ ብቕዓት ተገይሩሎም ልዕሊ ትሱ ዝፅዕኖ ወይ ደራግፎ ክፅዕኑ ከራግፉ ንስኣሉ ንዕኡ ንዓዱ ፋኒና ደቂ ሃገር ሕጂ ድመፅእ ደሎ ባህሪ ፃዕቕ ናይ ስራሕ ሕጂ ንዕኡ ዝያዳ እንታይ መኽዘን እዩ ዘድሊ ደሎ መኽዘናት ተርሚናል ንዕኡ ንምግፋእ ሕጂ በዚ ርእሲ ምድሪ እቲ ታሕቲ ኮራል ኢናቱ እቲ ታሕቲ ኣያምም እዩ ንዕኡ እንታይ ንገብር ኣለና እንዳመላእናዮ እንዳካረናዮ ንኸይድ ኣለና ማለት እዩ ኣቤት ደስ ከብል ብፍላይ ኣብዚ ወደብ ዘሎ ኩሉ ስራሕ ካብ ንእሽተይ ክሳብ ዓብይ መንእሰያት ኤርትራውያን እዮም ዝሰርሕዎ ዘለዉ ዝብል ዘረባ ክሰምዕ ከለኻ ናይ ብሓቂኻ ልብኻ ሓጎስ ዝመልኦ ምክንያቱ መንእሰይ ናይ ኤርትራ ነቲ ስራሕ ልዕሊ ኩሉ ክሕዞ እንድሕር ክኢሉ እቲ ምስግጋር ናይ ካብ ሓደ ወለዶ ናብ ሓደ ወለዶ እቲ ሃገር ክትሰጋገር ከላ ኣብ ኩሉ ፅላት እያ ክትሰጋገር ዘሎ እቲ ናይ ሰውራ ወለዶ ናይ ብሓቂ ዓብይ ኣበርክቶ ገይሩ ዓብይ እጃም ገይሩ ኣብዚ እዋን እዚ ዝዕርፈሉ ወይ እውን ነቲ ስራሕ እውን ሓላፍነቱን ነቲ ንኡስ ወለዶ ዘረክበሉ ግዜ ስለ ዘሎ ኣብ ኩሉ ፅላት ከምዚ ዓይነት ይግበር ከም ዘሎ ፍሉጥ እንድዩ ግን ይግበር ከም ዘሎ ከምዚ ኢሉ ብሚድያ ክንሰምዖን ክንርዮን ከለና ድማ ናይ ብሓቂ ሓጎስ ይስምዓና ከምቲ ንሪዮ ዘለና ኤርትራ ናብ ፅቡቅ ደረጃ ትኸይድ ዘላ እቶም ጎረቤትና ግን ፅቡቅ ናይ ኤርትራ ስለ ዘይደልዩ again they want to drag us back into crisis mode ኣብ ናይ ክራይሲስ ኣብ ናይ ኩናት ኣብ ናይ ገለመለ ዕግርግር ንኽእትውዎ ነቲ ህዝቢ ነቲ ናብ ዓዱ ክኸይድ ዝደሊ ዘሎ ፕሊስ እዛ ክፋል እዚኣ ፅቡቅ ጌርኩም ስምዑለይ ነቲ ናብ ዓዱ ኸይዱ ምስ ህዝቡ በዓላቱ ከብዕል ዝደሊ ዘሎ ህዝቢ እንታይ ክገብርዎ እዮም ዝደሊ ዘሎ
ኤርትራ ናይ ውግእ መንፈስ ናብ ኩናት ገጻት ትኸይድ ኣላ ብምባል እቲ ቱሪዝም እቲ መንእሰይ ናብ ዓዱ ዝኸይድ ዘሎ ሓንጎሉ ንኽጭወ ንኽፈርህ ኢሎም እዮም ስለዚ ናይ ብሓቂ ኣብዚ ዓብይ ካምፔይን ብመንግስቲ ኤርትራ ከድልዩ መንእሰይ ናብ ዓዱ ንኽኣቱ ዓብ ጎስጓስ ክግበር ክኽእል ኣሎ ቀጻሊ ጎስጓስ ክግበር ኣሎ ከምዚ ኤርሊንክ ዝተገበረ ከምኡ ዓይነት ካልኦት ቻነላት ብምሉእ ናብ ኤርትራ ዘለዋ ነዚ ጉዳይ እዚ ብዝሰፍሐ መልክዕ ክሰርሓሉ ክኽእል ኣለወን ምክንያቱ ኣብ ዝሓለፈ ቪድዮ ምፂና ነርና ሓደ ብቢልዮናት ዝትመን ኣታዊ ክርከበሉ ዝኽእል ጉዕዞ እዩ እዚ ኤርትራውያን ናብ ዓዶም ክኣቱ ከለዉ ምስ ዓዶም ክሰምሩ ከለዉ ነቲ ሃገርቲ ዝበለፀ ውፅኢት ከምፃላ ዝኽእል ስለዝኾነ ዓብ ስራሕ ይፅበየና ኣሎ ንሕና እዞም ደገ ዘለና ነቲ ንስኹም ዝሃብኩምና ወሲድና ዝያዳ ናብቲ ናትና ኦድየንስ ከነብፅሖ ኢና ግን እታ ውሽጢ ዓዲ ዘሎ ሚድያታት ድማ ብዝተኻለ መጠን ነዚ ከምዚ ዓይነት በዓላት ብዝሰፍሐን ብዝበለፀ መልክዕን ነቲ ዝኣተወ ድማ ከምዚ ንዓና ክምስጠና ዝኽእል ጌርኩም ተቕርብዎ ዘለኹም ከም ኤርሊንክ 145 ቻነላት ካብ ውሽጢ ዓዲ ብዝበለፀ ክሰርሓ ብፍላይ እተን ዓበይታ ሙዚቃን ኣብ ድራማን ዘለዋ ገለ ክፋል ከምዚ ክገብራ እንተዝፍትና እውን ዓብይ ኣስተዋፅኦ ምኾነ ይብላነ ናይ ሎም ማርሳብ ዝኹደ ላይክ ግበሩ ሰፖርት ግበሩ ናትኩም ደገፍ ኣይተውሕዱ ንኩሎም ነዚ ከምዚ ዓይነት ስራሕ ዝሰርሑ ዘለዉ እውን ሙሉእ ደገፍ ሃቡ ፅቡቕ ስራሕ ንኽመፀና ኣቐዲምና كنتبابعهم كنكلالنا نابلكو مزيا بلس درف قدفكم الخادو الخبل بدم جغانو ناس عم ببيت فقري اري على ما زاربي سحابينا اري بسالها كبر ما بصري ونعخا رفعت قالا سايت تفاصي زقنا كابوتات وراسي سمعتني حاطين لبس نفسي هذه دورو متربسي على خادو على خبل على خادو على خبل بدم جغانو ناس عم ببي فقري اري على ما زاربي سحابينا اري بسالها كبر ما وصفي ونعخا كبر ما وصفي بين عخا ودي اري بين عخا كبر ما وصفي بين عخا كبر ما وصفي بين عخا على خادو على خبل على خادو على خبل على خادو على خبل بدم جغانو ناس عم ببي فقري اري على ما صار بي سحابينا اري بسالها كبر ما وصفي ونعخا كبر ما وصفي بين عخا ودي اري بين عخا كبر ما وصفي بين عخا كبر ما وصفي وصين عخا كبر ما وصفي بين عخا كبر ما وصفي بين عخا على خادو على خبل على خادو على خبل على خادو على خبل بدم جغانو ناس عم ببي فقري اري على ما صار بي سحابينا